أعوذ بالله من الشيطان الرجيم. بسم الله الرحمن الرحيم. اللهم ربي اشرح لي صدري ويسر لي أمري واحلل عقدة من لساني يفقهوا قولي. ورتل القرآن ترتيلا. السلام عليكم ورحمة الله وبركاته. أحكام التجويد، rules of tajwid፣ ሕግታት ናይ ተጅዊድ። أحكام ميم ساكنة، rules of ميم ساكنة፣ ሕግታት ሚም ሳኪና። ሕግታት ሚም ሳኪና ሓደ ካብ ሕግታት ናይ ተጅዊድ እዩ። ናይ ሕጂ ትምህርትና ሕግታት ወይ ከዓ ኣሕካም ሚም ሳኪና ክትከውን እያ እንሻኣላህ። Mim sakina is a mim with no haraka. ሚም ሳኪና ማለት ሓደ ሕሩፍ ሚም ዝኾነ ይኹን ሓረካ ዘይብሉ እዩ። እዚ ማለት ከዓ no fatha, no damma and no kasra። ዝኾነ ይኹን ፈትሓ ወይ ነስባ ንብሎ ክኸውን የብሉን፣ ወይ ከዓ ደማ ወይ ሩፍዓ ንብሎ ክኸውን የብሉን፣ ወይ ከዓ ከስራ ወይ ኪፍዳ ንብሎ ክኸውን የብሉን። ሚም ሳኪና ክንብሎ ወይ ክኸውን እንተኾይኑ with no symbol፣ ዝኾነ ይኹን ምልክት ዘይብሉ፣ ከምዚኣ ሚም ሳኪና ኢልና ንፅውዓ፣ ወይ ድማኒ a mim with a sukun sign። ሚም ያዕኒ ሱኩን ወይ ድማ ጀዝም ኢልና ንፅውዓ፣ ሲምቦል ምልክት ዘለዎ ማለት እዩ። ከምዚኣ እንተኾይና ከዓኒ ሚም ሳኪና ኢልና ንፅውዓ። ስለዚ ሚም ሳኪና ክንብሎ እንተኾይንና ካብዘን ክልተ እዚአን ኣይወፃን እየን። ቀዳመይቲ ዝኾነ ይኹን ምልክት ሲምቦል ዘይብላ፣ እታ ካልኣይቲ ከዓ ምልክት ሱኩን ወይ ድማ ጀዝም ምልክት ዘለዋ ሚም ሳኪና ኢልና ንፅውዐን እዚአን። ናይ ሕጂ ትምህርትና ናይዚአን ኣሕካም ወይ ሕግታት ናይ ሚም ሳኪና ክኸውን እዩ እንሻኣላህ። There are three rules፣ ሰለስተ ሕግታት ወይ ኣሕካም ኣለና ናይ ሚም ሳኪና። ንሳቶም ከዓ ቀዳማይ الإخفاء الشفوي፣ ካልኣይ الإدغام الشفوي ወይ ከዓ إدغام متماثلين صغير ኢልና ንፅውዖ፣ ሳልሳይ ከዓ الإظهار الشفوي ኢልና ኣብ ሰለስተ ኣሕካም ወይ ሕግታት ንኸፍሎ ሚም ሳኪና። ቀዳማይ إخفاء الشفوي። إخفاء الشفوي ድሕሪ ሚም ሳኪና ሕሩፍ ባእ ጥራሕ ምስ ዝመፀና ነዚ ሚም ሳኪና ኢኽፋእ ጌርና ንቐርኦ። ኢኽፋእ ማለት ከዓ ሄዲን ወይ ከዓ ምሕባእ ማለት እዩ። ሓቢእና ነዚ ሚም ሳኪና ንቐርኦ ድሕሪ ሚም ሳኪና ሕሩፍ ባእ ምስ ዝመፀና። ሸፈዊ ድብለና ዘሎ ከዓ እቲ ሚም ብከንፈርና ስለ ነድምፆ ሸፈዊ ተባሂሉ ይፅዋዕ። ስለዚ ኣብ ሚም ሳኪና ኣሕካም ናይ ኢኽፋእ ሸፈዊ ድሕሪ ሚም ሳኪና ሕሩፍ ባእ ጥራሕ ምስ ዝመፀና ነዚ ሚም ሳኪና ኢኽፋእ ሸፈዊ ወይ ድማ ሓቢእና ንቐርኦ ማለት እዩ። The way of pronunciation፣ ከነድምፆ ከለና ወይ ክንቀርኦ ከለና፣ if the mim sakina is followed by a ba፣ ድሕሪ ሚም ሳኪና ሕሩፍ ባእ ምስ ዝመፀና፣ the mim is pronounced in a way that the two lips do not come in complete contact። ከንፈርና ከየልገብና ኢና ንቐርእ ይብለና ኣሎ። ነዛ ሚም እዚኣ ከየድመፅና ኢና ንቐርእ። ከየድመፅና ክንቀርእ እንተኾይንና ከዓ ከንፈርና ክለግብ የብሉን ማለት እዩ። And a ቁና with two bite is also done in this case። ቁና ከዓ ንገብረሉ ሓረከቴን ከዓ ግዜ ንህቦ ይብለና ኣሎ። ቁና ማለት ዝሓለፈ ብሶርኖና ዝወፅእ ድምፂ እዩ፣ ወይ ከዓ በፍንጫና ዝወፅእ ድምፂ ኢልና ነርና። ግዜ ከዓ ሓረከቴን ግዜ ንህቦ። ስለዚ ኣብ ኣሕካም ኢኽፋእ ሸፈዊ ድሕሪ ሚም ሳኪና ሕሩፍ ባእ ምስ ዝመፀና ነዚ ሚም ሳኪና ሓቢእና ኢኽፋእ ጌርና ንቐርኦ ማለት እዩ። ከንፈርና ከየልገብና ቁና ጌርና ሓረከቴን ግዜ ሂብና ንቐርእ። ኤግዛምፕል ኣለና። ኣብነት ናይ ኢኽፋእ ሸፈዊ ኣብዚኣ ኣላትና። ድሕሪ ሚም ሳኪና ሕሩፍ ባእ መፂና። ሕሩፍ ባእ ከዓ ከም ዝበልናዮ ኣብ ኣሕካም ሚም ሳኪና ናይ መን እዩ? ናይ ኢኽፋእ ሕሩፍ ኢልናዮ ነርና። ስለዚ ነዚ ሚም ሳኪና እንታይ ንገብሮ? ኢኽፋእ ንገብሮ፣ ንሓብኦ ማለት እዩ። ክንሓብኦ እንተኾይንና ከም ዝበልናዮ ከንፈርና ኣይነድምፆን ኢና። ነታ ሚም ከየድመፅና ስለ ንብል እንታይ ንገብር? ነዚ ከንፈርና ኣይነልግቦን ኢና ማለት እዩ። ቁና ከዓ ንገብረሉ፣ ሓረከቴን ከዓ ግዜ ንህቦ ማለት እዩ። ስለዚ ክንቀርእ እንተኾይንና ፈበሽርሆም ቢ ኢልና ነዚኣ ከንፈርና ኣይነልግባን ኢና። ስለዚ ንሓብኣ ስለ ዘለና ቁና ኸኣ ንህባ፣ ግዜ ኸኣ ሓረከቴን ግዜ ንገብረሉ ማለት እዩ። ካልኣይቲ ኣብነት ኣላትና። ድሕሪ ሚም ሳኪና ሕሩፍ ባእ መጺና ኣሎ። እዚ ኸኣ ናይ ኢኽፋእ ሕሩፍ ስለ ዝኾነ ኣብ ኣሕካም ሚም ሳኪና ማለት እዩ። ስለዚ ነዚ ሚም ሳኪና እንታይ ንገብሮ ኢልና? ኢኽፋእ ንገብሮ። ኢኽፋእ ክንገብሮ ወይ ክንሓብኦ ከለና ኸኣ ከንፈርና ኣይነልግቦን ኢና፣ ኣይነድምጻን ኢና ነታ ሚም ማለት እዩ። ቁና ንገብረሉ፣ ሓረከቴን ከኣ ግዜ ንህቦ። ሳልሰይቲ ኣብነት ኣላትና። ድሕሪ ሚም ሳኪና ኣብዚኣ ኣላትና ሕሩፍ ባእ መጺና። ልክዕ እዚኣ ኸኣ ኢኽፋእ ኣሸፈዊ ጌርና ንቐርእ፣ ሊኣኑ ድሕሪ ሚም ሳኪና ሕሩፍ ባእ ስለ ዝመጸና። ስለዚ ከየድመጽና ነዛ ሚም ኢና ክንቀርእ፣ ከንፈርና ኣይነልግቦን ኢና፣ ቁና ንገብረሉ፣ ሓረከቴን ከኣ ግዜ ንህቦ ማለት እዩ። ቁጽሪ 2 ኢድቓም ሙተማሲለይን ሰጊር ወይ ድማ ኢድቓም ኣሸፈዊ ኢልና ንጽውዖ ኣብ ኣሕካም ሚም ሳኪና ቁጽሪ 2። እዚ ኸኣኒ ድሕሪ ሚም ሳኪና ሚም እንድሕር ደኣ መጺና እዚ ኢድቓም ጌርና ንቐርእ። ኢድቓም ማለት ከኣ መርጂን ወይ ከኣኒ ምሕዋስ ማለት እዩ። ስለዚ እዛ ቀዳመይቲ ስኩን ምስዛ ካልኣይቲ ሚም ሓዊስና ንቐርእ ኢድቓም ጌርና ማለት እዩ። ሙተማሲለይን ዝብለና ዘሎ ኸኣ ሚም ምስ ሚም መጺና ኣሎ። እታ ቀዳመይቲ ሚም ስኩን እያ፣ እታ ካልኣይቲ ሚም ሙተሓሪክ እያ። ፈትሓ ክኸውን ይኽእል፣ ደማ ክኸውን ይኽእል፣ ከስራ ክኸውን ይኽእል። ስለዚ ኢድቓም ሓዊስና ሙተማሲለይን ከኣ ክልቲኡ ሚም ሚም ስለ ዝኾነ ሙተማሲለይን ኢልዎ። ሰጊር ዝብለና ዘሎ ኸኣ እዛ ቀዳመይቲ ስኩን እያ፣ እዛ ካልኣይቲ ሙተሓሪክ እዩ። ስለዚ ሰጊር ኢልና ማለት እዩ። The way of pronunciation ከነድምጾ ወይ ክንቀርኦ ከለና ኸኣ if a mim sakina is followed by a mim፣ ድሕሪ ሚም ሳኪና ሚም እንድሕር ደኣ መጺና ብለና ኣሎ። The second mim is pronounced፣ እዛ ካልኣይቲ ሚም እያ ትድመጽ ይብለና ኣሎ። ንቐርኣ with ቁና with two bite፣ ቁና ጌርና ሓረከቴን ግዜ ሂብና ንቐርእ ማለት እዩ። ስለዚ ክንቀርእ እንተኾይንና እዛ ቀዳመይቲ ሚም ናብዛ ካልኣይቲ ሚም ኢና ንሕውሳ። ክንሕውሳ ወይ ከነድምጻ ከለና ኸኣ ግድን ከንፈርና ነልግቦ ኢና። ከምዚ ናይ ኢኽፋእ ኣሸፈዊ ከንፈርና ከየልገብና ዘይኮንና ከንፈርና ነልግቦ ኢና ግድን፣ ሊኣኑ እታ ሚም ነድምጻ ስለ ዘለና ማለት እዩ። ስለዚ ከም ዝበልናዮ ኣብ ኢድቓም ሙተማሲለይን ሰጊር፣ ያዕኒ ሚም ሳኪና ብድሕሪኡ ሚም ምስ ዝመጸና ኢድቓም ኣሸፈዊ ጌርና ንቐርእ። ክንቀርእ ከለና ከም ዝበልናዮ ቁና ንገብረሉ፣ ሓረከተይን ግዜ ንህቦ፣ ነቲ ሚም ከኣ ግድን ሓንቲ ሚም ስለ ንሕውሰን ዘለና ነድምጻ፣ ከነድምጾ ተኾይንና ከኣ ከንፈርና ክለግብ እዩ ማለት እዩ። Where does ኢድቓም take place? ኢድቓም ሙተማሲለይን ሰጊር ኣበይ እዩ ዝርከብ? ወይ ኣበይ ኢና ንረኽቦ? In one word፣ ኣብ ሓደ ከሊማ ወይ ኣብ ሓደ ቃል ክንረኽቦ ንኽእል ኢና። In two words ከኣ ኣብ ክልተ ቃል ወይ ኣብ ክልተ ከሊማ ክንረኽቦ ንኽእል ኢና። ኣብነት ኣለና፣ ኣብ ሓደ ወርድ ወይ ኣብ ሓደ ከሊማ ማለት እዩ ክንረኽቦ ንኽእል። መሰለን ኣብዚ ኣለና ኣሊፍ ላም ሚም። ኣብዚ ሕጂ እቲኣ ላም ብሚም እያ ትውድእ ዘላ፣ ሚም ስኩን፣ ብድሕሪኡ ሚም ሙተሓሪክ መጺና ኣሎ። ሚም ምስ ሚም እንታይ ኮይኑ ኣሎ? ኢድቓም ሙተማሲለይን ሰጊር ኮይኑ ኣሎ። እዚ ኸኣ ኢድቓም ኣሸፈዊ ጌርና ንቐርእ ኣብ ኣሕካም ሚም ሳኪና። ስለዚ ሓንቲ ዋን ወርድ እያ ወይ ሓንቲ ከሊማ እዚኣ ኸኣ። ልክዕ ከምኣ ኸኣ ካልኣይቲ ኣብነት ኣብ ሓንቲ ከሊማ ኮይና ልክዕ ከምኣ ሚም ስኩን መጺና ቀዳማይ፣ ብድሕሪኡ ሚም ሙተሓሪክ፣ እዚ ኸኣ ኢድቓም ሙተማሲለይን ሰጊር እዩ ማለት እዩ። ኣብ ክልተ ከሊማ ወይ ኣብ ክልተ ወርድስ እንተኾይኑ ኸኣ ከምዛ ኣብዚኣ ንሕለት ለሁም በይና ሓንቲ ከሊማኣ፣ ሚን ከኣ ካልኣይቲ ከሊማኣ ወይ ካልኣይቲ ቃል እያ። ስለዚ ኣብ ሓንቲ እዛ ቀዳመይቲ ቃል ሚም ስኩን ኮይና መጺኣትና ኣላ፣ ኣብታ ካልኣይቲ ኸኣ ሚም ሙተሓሪክ እዩ፣ ከስራ ሒዙ ምሸደድ መጺኡ ኣሎ። ስለዚ እዚ ከኣኒ ኣብ ክልተ ከሊማ ኸኣ ክንረኽቦ ንኽእል ኢና ማለት እዩ። ኤግዛምፕል ኣለና። ኣብነት ናይ ኢድቓም ኣሸፈዊ ኣብዚኣ ኣላትና። ድሕሪ ሚም ሳኪና ሚም መጺና። ድሕሪ ሚም ሳኪና ሚም ምስ ዝመጸና እዚ ኸኣ ኢድቓም ሙተማሲለይን ሰጊር ተባሂሉ ይጽዋዕ ወይ ኢድቓም ኣሸፈዊ። ስለዚ ነዛ ቀዳመይቲ ሚም ናብዛ ካልኣይቲ ሚም ሓዊስና ንቐርእ። ክንሕውስ ከለና ከምዚ ዝበልናዮ ያዕኒ ቁና ንገብረሉ ኢልና ሓረከተይን ግዜ ንህቦ። ከንፈርና ከዓ ግድን ኢና ነልግቦ፣ ሊኣኑ ነታ ሚም ነድምፃ ስለ ዘለና። ሚም ብከንፈር ስለ ትድመፅ፣ እታ ሚም ሓንቲ ሚም ጌርና ስለ ንቐርኣ ዘለና ከንፈርና ግድን ነልግቦ ኢና። ክንቀርእ ከለና ኣብዚ ወኣመነሁም ሚን፣ እዚ ቁና ጌርና ሓረከተይን ግዜ ሂብና እንታይ ንገብር ኣለና? ከንፈርና ግድን ኢና ነልግቦ ማለት እዩ። ኢድቓም ሙተማሲለይን ሰጊር ወይ ድማ ኢድቓም ሸፈዊ ጌርና ንቐርእ ኣለና ማለት እዩ። ካልኣይቲ ኣብነት ኣለና። ድሕሪ ሚም ሳኪና ሕሩፍ ሚም መፂና። ስለዚ እዚ ከዓ ኣሕካም ናይ ሚም ሳኪና እዩ። እንታይ እዩ? ኢድቓም ሸፈዊ ተባሂሉ ይፅዋዕ። ሓዊስና ነዛ ቀዳመይቲ ናብዛ ካልኣይቲ ሚም ሓዊስና ንቐርብ። ኣብዛ ካልኣይቲ ሚም ኢና ቁና ንገብር ዘለና፣ ሓረከተይን ግዜ ንህብ። ከምኡ እውን ከንፈርና ከዓ ላዝም ክለግብ እዩ፣ ሊኣኑ ነታ ሚም ነድምፃ ስለ ዘለና። እዚ ከዓ ኢድቓም ሙተማሲለይን ሰጊር ወይ ኢድቓም ሸፈዊ ጌርና ንቐርኣ ማለት እዩ። ኣብ ቁፅሪ 3 ላትና ኤግዛምፕል ሳልሰይቲ ድሕሪ ሚም ሳኪና ሚም መፂና ኣሎ ሙተሓሪክ። ስለዚ እዚ ከዓ ኢድቓም ሙተማሲለይን ሰጊር እዩ፣ ሊኣኑ ቀዳመይቲ ሚም ሳኪና እታ ካልኣይቲ ሚም ሙተሓሪክ እያ። ስለዚ እዛ ቀዳመይቲ ሚም ሳኪና ናብዛ ሙተሓሪክ ሚም ንሕውሳ፣ ኢድቓም ንገብራ ማለት እዩ። ክንቀርእ ከለና ቁና ንገብረሉ ኢልና ሓረከተይን ግዜ ንህቦ፣ ያኒ ግድን ላዝም ከዓ ነቲ ሚም ነድምፆ ስለ ዘለና እንታይ ንገብር? ከንፈርና ግድን ኢና ነልግቦ ማለት እዩ፣ ነድምፃ ነታ ሚም፣ ካልኣይቲ ሚም ማለት እዩ። እዚ ከዓ ኢድቓም ሙተማሲለይን ሰጊር ኢልና ንፅውዖ ወይ ኢድቓም ሸፈዊ ተባሂሉ ይፅዋዕ። ኣብዚ ዲፈረንስ ኣለና፣ ፍልልይ ኣብ መንጎ መርጅን ኢድቓም ወይ ድማ ምሕዋስ ማለት እዩ፣ ወይ ከዓ ሳፓሬት ምፍልላይ ወይ ፈላሊና ንቐርኦ ማለት እዩ። ስለዚ ኣብ መርጅን ኣብነት ኣለና። እዚ ኢድቓም ሙተማሲለይን ሰጊር እዩ፣ ሊኣኑ ቀዳመይቲ ሚም ስኩን እዩ፣ እቲ ካልኣይ ከዓ ሚም ሙተሓሪክ እዩ። ስለዚ እዚ ኣሕካም ናይ ሚም ሳኪና ኢና ንኽተል። እዚ ከዓ ምሕዋስ ማለት እዩ። ሓንቲ ሚም ኢና ንቐርአን እዚአን ከይተደናገረና። ኣብታ ካልኣይቲ ግን እዛ ቀዳመይቲ ሚም ሙተሓሪክ እዩ፣ ሚም ስኩን ኣይኮነን። ስለዚ ሚም ሙተሓሪክ ተኮይኑ ከዓ ኣሕካም ሚም ሳኪና ኣይኮናን ንኽተል ማለት እዩ። ስለዚ እታ ቀዳመይቲ ሚም በይና ያኒ ነድምፃ፣ እታ ካልኣይቲ ሚም ከዓ በይና ነድምፃ። ክልተ ሚም ኮይንና ኣሎ። ከየደናገረና ሚም ሚም እዩ፣ ላኪን እዚኣ ኣሕካም ሚም ሳኪና ኢና ንኽተል፣ ያኒ ኢድቓም ሙተማሲለይን ሰጊር እያ ማለት እዩ። እዛ ካልኣይቲ ግን በበይነን ስለ ዝኾና ኣሕካም ሚም ሳኪና ኣይኮነን ማለት እዩ። ከየደናግረና እንሻኣላህ ፍልልዩ ክንሪኦ ኣለና። ሳልሰይቲ ኢዝሃር ሸፈዊ፣ ኣሕካም ናይ ሚም ሳኪና ሳልሳይ ኢዝሃር ሸፈዊ ተባሂሉ ይፅዋዕ። ኢዝሃር ማለት ከዓ ክሊር ወይ ከዓ ምንፃር ማለት እዩ። ኣነፂርና ንቐርኦ። ንመን ኢና ኣነፂርና ንቐርኦ? ነቲ ሚም ሳኪና ማለት እዩ። ድሕሪ ሚም ሳኪና ያኒ ኤክሰፕት ሚም ኦር ባእ ኣውፂና ማለት እዩ። እቶም ተሪፎም ዘለዉ ናይ ሕሩፍ ናይ ዓረብ ማለት እዩ፣ 26 ሕሩፍ እዮም። 28 ሕሩፍ ዝጎደሎ ክልተ ኣውፂና፣ ሕሩፍ ባእን ሕሩፍ ሚምን እንድሕር ዳ ኣውፂናዮም 26 ሕሩፍ ክኾኑ ኣለዉ። ድሕሪ ሚም ሳኪና እዞም 26 ሕሩፍ ድሕር ዳ መፂኦምና ነዚ ሚም ሳኪና ኢዝሃር ጌርና ንቐርኦ። ከም ካልኣይቲ ደሊል ከዓ ነቲ ሚም ሳኪና ኩሉ ግዜ ስኩን ገይሩ እዩ ደምፃልና። ኣብ ኢዝሃር ሸፈዊ ያኒ ስኩን ወይ ድማ ጀዝም ኢልና ንፅውዖ ምልክት ገብረልና እዩ። ስለዚ እዚ እንታይ ማለት እዩ? ኢዝሃር ግበሮ ማለት እዩ፣ ኣነፅሮ። Where does ኢዝሃር came? ኣበይ ኢና ክመፀና ዝኽእል ወይ ክንረኽቦ ንኽእል ኢዝሃር ሸፈዊ? ከም ዝበልናዮ ናይ ኢድቓም ሸፈዊ ልክዕ ከምኡ ከዓ in one word፣ ኣብ ሓደ ከሊማ ወይ ኣብ ሓደ ቃል ክንረኽቦ ንኽእል ኢና፣ ወይ ከዓኒ in two words፣ ኣብ ክልተ ከሊማ ወይ ኣብ ክልተ ቃል ክንረኽቦ ንኽእል ኢና። ኣብ ሓደ ከሊማ ንረኽቦ ኣብነት ኣለና። ንኣብነት ኣልሓምዱ፣ እዚኣ ሓንቲ ቃል እያ። እዚኣ ሓንቲ ቃል ከላ ሚም ሳኪና ያኒ መፂና ኣሎ። ድሕሪ ሚም ሳኪና ካብቶም 26 ሕሩፍ ዝበልናዮም ናይ ዓረብ ካብኦም ይመፂእ ዘሎ እዚ ሕሩፍ እዚ። ኣብ ኣሕካም ሚም ሳኪና ከዓ ነዚ ሚም ሳኪና እንታይ ንገብሮ ኢልና? ኢዝሃር ጌርና ንቐርኦ። ከም ተወሳኺት ከዓ ኩሉ ግዜ እንታይ ኢልና? ስኩን ኮይኑ እዩ ዝመፅእ ሚም ሳኪና። ስለዚ ሓንቲ ቃል እያ እዚኣ። ኣብ ሓንቲ ቃል ከዓ ሚም ሳኪና ረኺብና ኣለና፣ መፂና ኣሎ ማለት እዩ። ኣብ ክልተ ቃል እንተኮይኑ ከዓኒ እዚኣ ለሁም በይንኣ ሓንቲ ቃል እያ፣ ቃፊሉን ከዓ በይንኣ። ስለዚ እዚኣ ድሕሪ ሚም ሳኪና ሕሩፍ ናይ ኢዝሃር መፂና ኣሎ ኣብ ሚም ሳኪና ኣሕካም ማለት እዩ። ስለዚ ሚም ሳኪና እንታይ ንገብራ እዚኣ? ኢዝሃር ሸፈዊ ጌርና ንቐርኣ። ያዕኒ ከም ተወሳኺት ከዓ ኩሉ ግዜ ሱኩን ወይ ድማ ጀዝም ሒዙ እዩ ድመፅእ ኢልናዮ ነርና። ስለዚ ኢዝሃር ግበሮ ማለት እዩ። ስለዚ ኣብ ክልተ ከሊማ ከዓ ረኺብናዮ ኣለና ማለት እዩ። ኤግዛምፕል ኣለና። ኣብነት ናይ ኢዝሃር ሸፈዊ ኣብዚ ኣላትና ድሕሪ ሚም ሳኪና ሕሩፍ ናይ ኢዝሃር መፂና ኣሎ ኣብ ሚም ሳኪና ኣሕካም። እዚ ከዓ ነዚ ሚም ሳኪና ኢዝሃር ግበሮ ማለት እዩ። እቶም ተወሳኺት ከዓ ሱኩን ገይሩ ምፂልና ኣሎ። ነዛ ሚም ሱኩን እውን ጀዝም ይገብረላ። እዚ ማለት ከዓ ኢዝሃር ግበራ ማለት እዩ። ስለዚ ክንቀርእ እንተኮይንና ያዕኒ ኩሉ ግዜ ክሊር ወይ ድማ ኣነፂርና ንቐርኣ ነታ ሚም ከይሰሓብና ቁና ከይገበርና። ኩሉ ግዜ ኣብዚ ኣብ ኢዝሃር ቁና የብልናን ምስሓብ ከዓ የብልናን። ስለዚ ከይሰሓብና ቁና ከይገበርና እንታይ ደኣ ኣነፂርና እውን ክሊር ጌርና ኢዝሃር ጌርና ንቐርኣ ነዛ ሚም ሳኪና። ክንቀርኣ እንተኮይንና ሕጂ ብዚ ጃኣኩም ኢልና እንታይ ንገብራ ነድምፃ ማለት እዩ። ከነድምፃ እንተኮይንና ልክዕ ከምዚ ናይ ኢድቓም እቲ ከንፈርና ክለግብ እዩ። ሚም ነድምፆ ስለ ዘለና ሚም ክድመፅ ከሎ ከም ዝበልናዮ ሸፈው ያዕኒ ከንፈር ጌርና ስለ ነድምፆ ያዕኒ ብከንፈርና ስለ ምኻርጅ ስለ ዝኾነ እንታይ ግድን ከንፈርና ከነልግቦ ኢና ኢዝሃር ክንገብሮ መታን ማለት እዩ። ካልኣይቲ ኣብነት ኣለና። ኣብዚ ኣላትና ድሕሪ ሚም ሳኪና ሕሩፍ ናይ ኢዝሃር መፂና ኣሎ ካብቶም 26 ሕሩፍ ዝበልናዮ። ስለዚ ነዚ ሚም ሳኪና ኢዝሃር ንገብሮ። ከም ተወሳኺ እንታይ ገይሩልና ኣሎ? ሱኩን ገይሩ ምፂልና ኣሎ። እዚኣ ሱኩን እውን ጀዝም ንብላ። እዚ ከዓ ኢዝሃር ግበሮ ማለት እዩ። ኣብዚኣ እውን ኣላትና ያዕኒ ሱኩን ገይሩ ምፂልና ኣሎ። እታ ሚም እንታይ ግበራ ማለት እዩ? ኣዝህራ ማለት እዩ። ኢዝሃር ግበራ። Take care of mim sakina when it is followed by waw and fa. ተጠንቀቁ፣ ያዕኒ ክንቀርእ ከለና ክንግደስ ወይ ክንሪኦ ኣለና፣ ክንጥንቀቕ ኣለና። ሊኣኑ ድሕሪ ሚም ሳኪና እንታይ ሕሩፍ ዋውን ፋን ድሕር ዳ መፂና። ስለምንታይ ኢና ንጥንቀቕ ወይ ንግደስ ተልና ከዓ because their makhraj is closer to mim። ምክንያቱ እቲ መኽረጅ ኣዋፃፅኣ ናይ ሚም ሳኪና ምስ መን ይመስል ኢልናዮ? ምስ ዋውን ፋእን ስለ ዝመሳሰል። ስለዚ ክንጥንቀቕ ኣለና ብለና ኣሎ። ድሕሪ ሚም ሳኪና ኣብዚ ኣለና፣ ሚም ሳኪና ብድሕሪ ዋው መፂና ኣሎ። እዚ ከዓ ናይ ኢዝሃር ሕሩፍ እዩ፣ ምክንያቱ ኣብ ሚም ሳኪና ማለት እዩ። ነዚ ሚም ሳኪና ኢዝሃር ንገብሮ፣ ነነፅሮ ማለት እዩ። ሱኩን ከዓ ኣምፂልና ኣሎ፣ ገይርልና ኣሎ። ከም ዝበልናዮ እቲ መኽረጅ ናቱ ይመሳሰል ስለ ዝኾነ ከየዳናገረና ኢዝሃር ኢና ንገብሮ። እዚ ኢኽፋእ ከይንገብሮ፣ ከይንሓብኦ ነዚ ሚም፣ ምክንያቱ ይመሳሰል ስለ ዝኾነ ኢዝሃር ጌርና ንቐርእ ናይዚ ሚም ሳኪና፣ ብድሕሪኡ ነዚ ዋው ከዓ ነድምፆ ማለት እዩ። ልክዕ ከምኣ ከዓ ድሕሪ ሚም ሳኪና ሕሩፍ ፋእ መፂና ኣሎ። እዚ ከዓ ልክዕ ከምኡ ይመሳሰል ስለ ዝኾነ እቲ መኽረጅ ናቱ ዝበለና ነዚ ሚም ሳኪና ኢዝሃር ንገብሮ መጀመርያ፣ ብድሕሪኡ ነዚ ፋእ ከዓ ነድምፆ ማለት እዩ። ኢንሻኣላህ። ፕራክሲስ ኣለና። ኢንሻኣላህ ተረዲእና ክኸውን ተስፋ ገብር። ኣብ ሚም ሳኪና ኣሕካም ያዕኒ ሙራጃዓ ወይ ፕራክሲስ ኣለና። ኣብ ሱረቱል በቀራ እዚኣ ያዕኒ ኣብ how many rule of ሚም ሳኪና፣ ሕግታት ናይ ሚም ሳኪና ኣለና። እዚ ማለት ከዓ ኢኽፋእ ሸፈዊ፣ ኢድቓም ሸፈዊ፣ ኢዝሃር ሸፈዊ። ክንደይ ኢኽፋእ ሸፈዊ፣ ክንደይ ኢድቓም ሸፈዊ፣ ክንደይ ኢዝሃር ሸፈዊ ሚም ሳኪና ረኺብና ኣለና ኣብዚ። ኢንሻኣላህ ክንሪኦም ኢና በብሓንቲ። ኣብዚኣ ኣላትና ድሕሪ ሚም ሳኪና ሕሩፍ ናይ ኢዝሃር መፂና ኣሎ። ካብቶም 26 ሕሩፍ ዝበልናዮ። ከም ተወሳኺት ከዓ ሚም ሳኪና ሱኩን ገይሩ ምፂልና ኣሎ። እዚ ከዓ ነዛ ሚም ሳኪና እንታይ ግበራ? ኣዝህራ ማለት እዩ። ኣብዚኣ ኣላትና ሚም ሳኪና ብድሕሪኡ ናይ ኢዝሃር ሕሩፍ መፂና ኣሎ። ካብቶም 26 ነታ ሚም ከዓ ሱኩን ገይርዋ ኣሎ። እዚ ማለት ከዓ ኢዝሃር ግበራ ማለት እዩ። ኣነፅራ፣ ኣነፂርና ንቐርኣ ኢዝሃር ሸፈዊ ጌርና። ኣብኣ ድሕሪኡ መፂኣትና ኣላ እዚኣ ሚም ሳኪና ሕሩፍ ናይ ኢዝሃር መፂና ኣሎ እቲ ብድሕሪኡ ዘሎ። ከም ተወሳኺት ከዓ ኢዝሃር ሱኩን ገይሩ ምፂልና ኣሎ። እዚአን ከዓ ነዛ ሚም ሳኪና እንታይ ንገብራ? ኢዝሃር ጌርና ንቐርኣ። ከምኣ ልክዕ ከምኣ ድሕሪ ሚም ሳኪና ኣብዚኣ ኣላትና ሕሩፍ ናይ ኢዝሃር መፂና ኣሎ ኣብ ሚም ሳኪና ማለት እዩ። ነዛ ሚም ሳኪና ኢዝሃር ንገብራ። ከም ተወሳኺት ሱኩን ገይሩ የምፃልና ኢልናዮ። ሱኩን ገይርዋ ኣሎ ነታ ሚም ሳኪና፣ ኢዝሃር ወይ ድማ ኣነፅራ ማለት እዩ። ኣብዚኣ ኣላትና ድሕሪ ሚም ሳኪና ስኩን ኣምፂልና ኣሎ እታ ሚም ሳኪና፣ ያዕኒ ኣዝህራ ማለት እዩ። ድሕሪ ሚም ሳኪና ሕሩፍ ናይ ኢዝሃር መፂና ኣሎ ኣብ ሚም ሳኪና ኣሕካም ማለት እዩ። ነዛ ሚም ሳኪና እንታይ ማለት እዩ? ኢዝሃር ግበራ ማለት እዩ። ኣብዚኣ ኣላትና ድሕሪ ሚም ሳኪና ሕሩፍ ናይ ኢዝሃር መፂና ኣሎ ኣብ ሚም ሳኪና ኣሕካም። ነዛ ሚም ሳኪና ኢዝሃር ንገብራ፣ ከም ተወሳኺ ስኩን ገይሩ ምፂልና ኣሎ እታ ሚም። ስለዚ ነዛ ሚም እንታይ ንገብራ? ኢዝሃር ወይ ኣነፂርና ንቐርኣ። ኣብዚኣ ኣላትና ድሕሪ ሚም ሳኪና ሕሩፍ ናይ ኢዝሃር ኣምፂልና ኣሎ ብድሕሪኡ ኣብ ሚም ሳኪና ኣሕካም ማለት እዩ። ነዛ ሚም ሳኪና ኢዝሃር ንገብራ፣ ከም ተወሳኺት ስኩን ወይ ጀዝም ኢልና ንፅውዓ ገይርልና ኣሎ። ኣብዚኣ ኢዝሃር ግበራ ማለት እዩ። ድሕሪኡ ድሕሪ ሚም ሳኪና ሕሩፍ ናይ ኢዝሃር ኣምፂልና ኣሎ ኣብ ሚም ሳኪና ኣሕካም። ነዛ ሚም ሳኪና ኢዝሃር ንገብራ፣ ከም ተወሳኺት ከዓ ስኩን ወይ ድማ ጀዝም ገይሩ ምፂልና ኣሎ እታ ሚም። እዚኣ ከዓ ኢዝሃር ግበራ ማለት እዩ፣ ኣነፅራ። ድሕሪኡ ድሕሪ ሚም ሳኪና ኣብዚኣ ኣላትና ድሕሪኡ ሕሩፍ ኢዝሃር መፂና ኣሎ ኣብ ሚም ሳኪና ኣሕካም ማለት እዩ። ነዛ ሚም ሳኪና እንታይ ንገብራ? ኢዝሃር ጌርና ንቐርኣ። ከም ተወሳኺት ስኩን ወይ ጀዝም ገይሩ እዩ ደምፃልና ኢልና ነርና። እዚኣ ከዓ ስኩን ስለ ዘላ ኢዝሃር ጌርና ንቐርኣ። ኢዝሃር ሸፈዊ ማለት እዩ። ኣብዚኣ ኣላትና ድሕሪ ሚም ሳኪና ሕሩፍ ናይ ኢዝሃር ኣምፂልና ኣሎ ኣብ ናይ ሚም ሳኪና ኣሕካም። እዚኣ ከዓ ነዛ ሚም ሳኪና ኢዝሃር ንገብራ። ከም ተወሳኺት ከዓ ስኩን ወይ ጀዝም ገይርዋ ኣሎ። ኢዝሃር ወይ ድማ ኣነፂርና ንቐርኣ ማለት እዩ። ኢዝሃር ሸፈዊ ጌርና። ብድሕሪኡ ኣብዚኣ ኣላትና ድሕሪ ሚም ሳኪና ሕሩፍ ባእ መፂና። እዚ እንታይ እዩ? ኢኽፋእ ሸፈዊ ማለት እዩ። እዚ ናይ ኢኽፋእ ሕሩፍ እዩ ኣብ ሚም ሳኪና ኣሕካም ማለት እዩ። ነዚ ሚም ሳኪና እንታይ ንገብሮ? ኢኽፋእ ንገብሮ። ኢኽፋእ ማለት ከዓ ምሕባእ ማለት እዩ። ሓቢእና ንቐርኦ። ክንሓብኦ ከለና ነቲ ከንፈርና እንታይ ኢልና ነርና? ኣይነልግቦን ኢና። ከንፈርና ከየልገብና ቁና ጌርና ሓረከቴን ግዜ ከዓ ንህቦን ኢልና። ኣብዚ ኢኽፋእ ኣሸፈዊ ጌርና ንቐርኣ ማለት እዩ ነዛ ሚም ሳኪና። ኣብዚኣ ኣላትና ድሕሪ ሚም ሳኪና ሕሩፍ ናይ ኢዝሃር መፂና ኣሎ። ነዛ ሚም ሳኪና ኢዝሃር ሸፈዊ ጌርና ንቐርኣ። ከም ተወሳኺት ከዓ ስኩን ገይሩ ኣምፂልና ኣሎ። ኢዝሃር ወይ ድማ ኣነፅራ ማለት እዩ። ኢዝሃር ሸፈዊ ጌርና ንቐርኣ። ኣብዚኣ ኣላትና ድሕሪ ሚም ሳኪና ሚም መፂና። እዚ ከዓ ኢድቓም ሸፈዊ ተባሂሉ ይፅዋዕ ኣብ ኣሕካም ሚም ሳኪና። ሊኣኑ ድሕሪ ሚም ሳኪና ሚም ስለ ዝመፀና፣ ሚም ናይ ኢድቓም ሕሩፍ እዩ ኣብ ሚም ሳኪና። ስለዚ ነዛ ሚም እንታይ ንገብራ ኢልና? ኢድቓም ሙተማሲለይን ሰጊር ስለ ዝኾነት ኢድቓም ሙተማሲለይን ሰጊር ወይ ድማ ኢድቓም ሸፈዊ ጌርና ንቐርኣ። ቁና ጌርና ሓረከቴን ግዜ ሂብና፣ ሚም ከዓ ግድን ከንፈርና ከነድምፆ ስለ ዝኾንና ክለግብ እዩ ማለት እዩ። ሚም ከንፈርና ኣልጊብና ቁና ግዜ ሂብና፣ ሓረከቴን ግዜ ሂብና ቁና ጌርና እንታይ ጌርና ንቐርኣ? ኢድቓም ሸፈዊ ጌርና ንቐርኣ ማለት እዩ። ኣብዚኣ ኣላትና ድሕሪ ሚም ሳኪና ሕሩፍ ናይ ኢዝሃር ኣምፂልና። ነዛ ሚም ሳኪና እንታይ ንገብራ ኢልና? ኢዝሃር ሸፈዊ ጌርና ንቐርኣ። ከም ተወሳኺት ስኩን ወይ ጀዝም ገይርልና ኣሎ። እዚኣ ከዓ ነዛ ሚም ኢዝሃር ግበራ ማለት እዩ። ኣብዚኣ ኣላትና ኣብዛ መወዳእታ ሚም ስኩን ገይሩ ኣምፂልና። ስኩን ገይሩ ተምፂልና ሚም ከዓ እንታይ ኢልናዮ? ኢዝሃር ሸፈዊ ጌርና ንቐርኣ ማለት እዩ። ስለዚ እታ ሕቶና how many rules of ሚም ሳኪና፣ ክንደይ ኣሕካም ሚም ሳኪና ኣለና ኣብዚ ኢልና ኣሎ። ያኒ ኩሉ ሙሉ፣ ያኒ እዚ ክንደይ በፂሕና ኣለና? ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ ትሽዓተ፣ 10፣ 11፣ 12፣ 13። 13 ናይ ኢዝሃር ሸፈዊ፣ ናይ ኢኽፋእ ሸፈዊ ከዓ ሓደ ረኺብና ኣለና። ናይ ኢድቓም ሸፈዊ ከዓ ሓደ ረኺብና ኣለና። ኩሉ ሙሉ ክንደይ ረኺብና ኣለና? 15። ኢኽፋእ ሸፈዊ ክንደይ ረኺብና ኣለና? ሓደ ማለት እዚ ጥራሕ። ኢድቓም ሸፈዊ ከዓ ሓደ፣ እዚ ጥራይ። ኢዝሃር ሸፈዊ ከዓ ኩሉ ሙሎም 13 ኢዝሃር ሸፈዊ ናይ ሚም ሳኪና ረኺብና ኣለና። ስለዚ እዚአን ይመስላ ነይረን። እንሻላህ ተረዲእና ክኸውን ተስፋ ገብር። ወሰላሙ ዓለይኩም ወረሕመቱላሂ ወበረካቱሁ።